سلام تخطاتلتنا هذا الشانل كما يتخونوا لو من كلنا تقمنا أرسته زغريبا لغون السادمة كما يجيرنا حيالات نخون وي حيال زبهال تايت مبسلو زلوي حيال زغوين حيلي قبل كله نايقالات ام حيلي مالتا يكون كون سونا وشتن ديوغن اتزرع على حيلي mental toughness يقولوا بإنجليش نايمرو حيليو إذن نايمرو حيلي أب كل تسلاتنا هيوتنا إيو كنت أبارق نريو لو ما كن ريينا أب هيوتنا عوض تخوينو أب أكالاتنا تعنان تخوينو فلتاتنا معباين تخوينو أب كل تسلات أب حدارنا أب كل نجر كن ريو خلنا نحنقول حيلي ويكا mental toughness انتلنا أبزدلنا يعني خن عوض كحجزنا يخليو سنهي لكريكم إذا أنا لو متمرتي وشيتكم تابع زلوا حمش تاجد بس بتحتقيسين زلوا وشيتكم أبزدلهم مع عودين دعريتي ما وين دعريتي خناقة أبتدي وين خبز حكم يخليو سلازي كساب موداتا دحرت خطات لكم ريهم ما زيارستي بزح كتحجزنا تخليها إلى إذا أمن مو جزي خي وسطكو نفتات تمرتي أنديامو So نايلو مارس تمرتنا بار critical signs you are mentally strong يعتبل سدما أجد السنة بتاعت ناي mental strengths وي mentally strong زبحالو سبات زوم صعبو حمشته بتاعت حيزوم يركبو بتاع قداميتي نا حنقولنا حيل كم زلنا وي حيال بتحساسبات زقبرنا قداميتي نتبي you have IQ and EQ እንታይ ማለት እዩ እዚ መጀመርያ ሓያል ወይ በልሕ ዝበሃል ሰብ ኢንተሊጀንስ ኮሽን ዝብሎ IQ ሓንጎሉ ብልሕ ዝበለ ማለት እዩ ካብኡ ዘይስንፍ ድማ EQ ኢሞሽናል ኢንተሊጀንስ ኣለዎ ስምዒታዊ ብስለትን ናይ ሓንጎል ብስለትን ወይ ብልሕን ኣለዎ ይብሉ ድሓን እዚ ቃላት ግድፍ ኣቢልና ንራእዮ እንታይ ማለት እዩ ትርጉሙ ክንርኢ መቸም ብዙሕ ግዜ ኣብ ሂወት ዕውታት ሰባት ወይ ናይ ዓወት ፎርሙላ ሓደ ሰብ ከመይ ገይሩ ይዕወት ንዝብል ሕቶ ክምልሱ ከለዉ ሓንቲ ብተደጋጋሚ ንጥቀመላ ፎርሙላ ኣላ ንሳ ድማ እንታይ እያ ቀዳማይ ታለንት ተፈጥሯዊ ሓይሊ ወይ ጥበብ ክህልወካ ኣሎ ካልኣይ ዕድል ክህልወካ ኣሎ ሳልሳይ ድማ ኢንተሊጀንስ ስለዚ ታለንት ምሳኻ ዝውለድ ፍሉይ ተኽእሎ ከምኡ ድማ ብልሒ ነቲ ታለንትካ ምብላሕ ሳልሳይ ድማ ፅቡቅ ዕድላት ድማ ከጋጥመካ ኣለዎ ምክንያቱ ዝበላሕካ በሊሕካ ኣብ ሓደ ንስኻ ክሰርሓሉ ዘይትኽእል ቦታ ተኣሲርካ እንተለኻ ህያው ኣብነት ምሃብ ፅቡቅ እዩ ኣብ ኣገልግሎት 20 ዓመት እንድሕር ጌርካ በልሕኻ ንክትጥቀመሉ ለውጢ ኣብ ሂወትካ ክትምፅኣሉ ከቢድ እዩ ሰብ ግን ብኣትሊስት ኢንቫይሮንመንት የድልዮ ነቲ በልሒ ክጥቀመሉ እዚ ኢና ንኣምን ነርና መብዛሕትኡ ሰባት ክዕውቶም ዝኽእል ኢልና ንኣምን ነበርና ግን በልሓ ኣሊካ ዋላ ንፉዕ ኮንካ ዋላ ገለ ኮንካ ሓንቲ ነጥብላ ንክትዕወትን ንከይትዕወትን ትውስን ንሳ ድማ ሜንታል ታፍነስ ይብሉ ኣብዚ ግዜ እዚ ብዙሓት ክኢላታት ናይ ስነ ኣእምሮ ኣብዚኣ ሜንታል ታፍነስ ናይ ሓንጎል ብስለት ወይ ሓይሊ ንሱ ካብ መጠን ንላዕሊ እዩ ሓደ ሰብ ኣብ ሂወት ፕሬዲክተር ወይ ከዓ ዴፊኒቲቭ ፕሬዲክተር ይብሎ ወይ ክዕወት ድዩ ኣይክዕወትን ሜንታል ታፍነስ ናቱ ዓብ ተራ ኣለዎ ስለምንታይ ክንርኢ ኢና እንታይ እቲ ሜንታል ታፍነስ ንብሎ ዘለና it is a consistent effort to push yourself to grow and be better on every endeavor you take on ስለዚ ሓንጎልካ በልሕ ክኸውን ይኽእል እዩ ብተፈጥሮ ንፍዖት ክኸውን ትኽእል ኢኻ ዕድላት ክህልወካ ይኽእል እዩ እዚ ኩሉ ግን ክትዕወት ብካልእ ኣዘራርባ እዚ ነገራት እዚ ኩሉ እንተዝኸውን ዝኾነ ሰብ ኣብ ስዊስ ወይ ከዓ ኣብዚ ምዕቡል ዓለም ምስ መፀ ወይ ከዓ እቶም በላሕቲ ዝበሃሉ ኩሎም ክዕወቱ እንተኻእሉ ግን ኩሎም ኣይኮኑን ዝዕወቱ ወይ ከዓ ኣብዚ ምዕቡል ዓለም ተወሊዶም ዝዓብዩ ኩሎም ኣይኮኑን ዕውታት መዓት ካብኦም ዝተርፉ ኣለዉ እታ ቀዳመይቲ ረቋሒት ድማ ሜንታል ታፍነስ እዮም ዝብልዋ እንታይ እሳ ድማ ሓደ ነገር ጀሚርካ ወይ ከዓ ናይ ነፍስኻ ሙሉእ ሓላፍነት ወሲድካ ኣብ ነፍስኻ ኣሚንካ ለይትን ቀትርን ሰሪሕካ ናብቲ ክትዕወተሉ ዘለካ ዕላማ ከየቋረፅካ ምስራሕ ንሱ እዩ ንሰብ ዝዕውቶ ተፈጥራዊ ብልሕን ተፈጥራዊ መንፋዓትን ጥራይ ንበይኑ እኹል ኣይኮነን ይብሉና ከምኡ ድማ remember emotions don't negatively affect your success ብዙሕ ግዜ ስምዒታዊ ትኹን ስምዒትካ ገለመለ ንብል ኢና ስምዒታዊ ኣይትኹን ክንብል ከለና ግዙእ ናይ ስምዒታትካ ኣይትኹን ማለት ናይ እምበር ስምዒታትካ ኣይጠቕሙኻን እዮም ኣይኮንና ንብል ዘለና ኩሉ ግዜ ሓደ ሰብ ስምዒታዊ ብስለት ዝበሃል ወይ ካዚ ኢሞሽናል ኢንተሊጀንስ ዝብልኮ ኣመናይ ኣገዳሲ ሎሚ ንሰባት ስለምንታይ ኮም ይሓስብሉ ኣብ ናቶም
ናትካ ብልሕጥራ ዘይኮነስ ናይ ካልኦት ሰባት ነገር እውን ክርዳእካ ክኽእል ኣሎ ኤምፓቲ ዝብሎ ብናቶም ኣተሓሳስባ ክትሪኦ ክትክእል ኣለካ ምስ ሰባት ኮሚኒኬሽን ፅቡቅ ክህልወካ ኣሎ ሪስፔክት ክህልወካ ኣሎ ስለዚ ስምዒታትካ ብግቡእ ምጥቃም እውን ኣብቲ ናይ ዓወት ባይታ ኣገዳሲ ተራ ከም ዘለዎ ሪሰርች ተጋጊሙ ዘጉልሖ ሓቂ እዩ ክንቅፅል ኢና ቀዳመይቲ ተፈጥሯዊ ብልሒ የድልየካ ነቲ ብልሒ ግን ብዘየገድስ ትብልሓ ኣለካ የብልካን እቲ ቀዳማይ ዝዕውተካ ነቲ ዝተለምከ ዕላማ ነኺሱ ክኸይድ ዝኽእል ሓይላ ውሽጥኻ እንተለካ ንሱ እዩ እቶም ዝዕወቱ በላሕቲ ኮይኖም ዝተፈጥሩ ጥራይ ዘይኮኑስ ነቲ ዝተለምዎ ከይደኸሙ ከይሰልቸዉ ኩሉ ግዜ ክሰርሑ ዝኽኣሉ እዮም ይብሉና እታ ካልአይቲ ድማ how to handle weaknesses as well as failure ውድቀትካን ድኻምነትካን ብኸመይ ትገጥሞም ብኸመይ ትምክቶም ሓደ ኣዝዩ ወሳኒ ነጥቢ እዩ ኣብቲ ሜንታል ስትሬንግዝ ወይ ሜንታል ታፍነስ ናትካ ርቋሒ ናትካ ማለት እዩ ብኻልእ መንገዲ mentally strong people don't believe they are invisible to failure they don't let weaknesses stop them instead they try to convert their weaknesses to strength እዚኦም mentally strong ወይ ከዓ ኣእምሮኦም ሓያል እዮም ዝበሃሉ ሰባት ኩሉ ግዜ ጌጋ የጋጥመናን ወይ ካብ ጌጋ ዝተኸልከሉ ገይሮም ኣይኮኑ ነብሶም ዝወስድዋ ጌጋ ክፋል ናይ ህይወት ምዃኑ ውድቀት ክፋል ናይ ህይወት ምዃኑ ይፈልጥዎ እዮም እንታይ እዮም ዝፈልጡ እሶም ግን ዝያዳ ይብለና ኣሎ እቲ ናቶም ድኻምነታት ዘለዎም ኣብ ዝኾነ ነገር ድኻምነት ክህልወካ ክእል እዩ እዚ ድኻምነት እዚ ግን ዘይስገር ዓቐባት ገይሮም ኣይርእይዎን እዮም ብድሆ ኢሎም እዮም ዝፅውዕዎ ብድሆ እንታይ ማለት እዩ ቻሌንጅ እዚ ብድሆ እዚ ነዚ ነገር እዚ እንተሰጊርካ እንተቐይርካ እንተሰሪሕካሉ እዚ ሕጂ ፀገም ኮይኑ ዘሎ ብልጫ ናትካ ክኸውን ክቕየር ይከኣል እዩ ዝብል እምነት የድልዮም ስለዚ ውድቀታትካ ጌጋታትካ ድኻምነታትካ ካብኦም ምህዳም ዘይኮነ ንዖም ተቐቢልካ ድኽመታትካ ናብ ብልጫታትካን ፀጋታትካን ክትልውጦም ምሕሳብን ስጉምቲ ምውሳድን እዚዩ እቲ ነቶም ሜንታሊ ስትሮንግ ፒፕል ዝበሃሉ ናይ ኣተሓሳስባ ሓያላት ዝበሃሉ ሓያላት ዝገብሮም ስለዚ ኩሉ ግዜ ድኻምነታትና ናብ ብልጫታትና ንክንልውጥ ክንፅዕር ኣለና እሱ ድማ እቲ ብልጫ anyone can fall down but it's a choice to remain there ኩሉ ሰብ ብዘየገድስ ክወድቕን ክዕንቀፍን ይኽእል እዩ ግድን ኢኻ ክወድቕን ክዕንቀፍን እንተኾነ ኣብታ ዝወደቕካላ ጠንቀላዕላዕ ምባል ናትካ ምርጫ ጥራይ ዝኸውን ሓያላት ሰባት ስለምንታይ ወዲቀ ኢሎም ውያ ይብሉን እዮም ምስ ወደቑ ሓፍ ኢሎም ክዳኖም ንግፍ ኣቢሎም መንገዶም ይቕፅሉ ስለዚ ሓደ ስለምንታይ ወዲቃ ይበሃሉን ኩሉ ሰብ ክወድቕ ይኽእል እዩ እቲ ሕቶ ግን ካብቲ ዝወደቕካሉ ሓፍ ኢልካ ዶ ትቕፅል ዋላ ክስተቆፂኒ ከምዚኣ ጌራትኒ ከምዚ ጋጢም እናበልካ ምክንያት ኣብ ርእሲ ምክንያት ናደርደርካ ኣብቲ ውድቀትካ ጠንቀላዕላዕ ትብል እዚኣ ሓንቲ ካብቶም እቶም ንቁሓትን ሓያላትን ሰባት ካብ ብዙሕ ሰብ ዝፈልዮም ነገር እንተሎ ካብ ጌጎኦም ሓፍ ኢሎም ክቕፅሉ ስለ ዝኽእሉ እዩ you learn more from your failure ካልእ ድማ ካብ ጌጋታትናን ካብ ውድቀትናን ዝያዳ ኢና ንምሃር ሓንቲ ነገር ፈቲንካ እንተተዓዊትካ ብዙሕ ኣይትመሃረላን ኢኻ እምበሽ ትዕቢት እያ ተምፃልካ ወዲቕካ ክትዓቢ ከለካ ግን ኣብታ ዝወደቕካላ ብዙሕ ነገራት ተማሂርካ ኣለካ ንኸይትወድቕ ምውዳቕ እንታይ ዓይነት ከም ዘምፃልካ እውን ፈሊጥካ ኣለካ ስለዚ ምውዳቕ ክንፀልኦ የብልናን just don't dwell on it ኣብቲ ዝወደቕካሉ ግን ጠንቀላዕላዕ ምባል ኣየድልን እዩ ሓፍ ኢልካ ንቕድሚት ክትግስግስ ኣለካ but mentally strong also recognize when to walk away and avoid the sunk cost fallacy እዚኣ ታዝፈትዋ እያ ናይ ኣእምሮ ሓያላት ዝበሃሉ ሰባት ኣብ ሂወት ኩሉ ግዜ ኣይኮንካን ትዕወት ይፈልጡ እዮም ነፍሲ ወከፍ ዝጀመርካዮ ዕላማኻ ብዓወት ትውድኦ ማለት ኣይኮነን ሓደ ግዜ እቲ ዝተለምካዮ እቲ ዝሓዝካዮ መንገዲ ቅኑዕ ከይከውን ይኽእል እዩ ጌጋ ክኸውን ይኽእል እዩ ስለዚ እንታይ ከይፈልጡ ኦኬ እዚኣ ኣይትሰርሕን እያ ብዙሕ ግዜ ኣብ ዕላማኻ ኣይተቋርፅ ቀፅል ጥራይና ንብል ሓደ ግዜ ግን ክትፈልጥ ኣለካ እዚ ነገር እዚ ክኸውን ኣይክእልኒ ስለዚ ሓያል ዘብለካ ነቲ ተበጊስካ ግዜ ዘጥፋእካሉ ገዲፍካ ዘይዋፃእካ ምዃኑ ዝፈለጥካ ካልእ መንገዲ ክትመርፅ ምብጋስ ንሱ ንባዕሉ ብልሒ እዩ እንታይ ዝብልዎ ኣሎ ሳንክ ኮስት ፋላሲ ንኣብነት ሓደ ሰብ ሓንቲ ሬስቶራንት ይኸፍት $50,000 ኢንቨስት ገይርላ ንበሎ እዛ ሬስቶራንት ትሰርሕ ዕቁር ግን ኣይተኽስቦን እያ ተኽስሮ እያ ሕጂ ምስ ተኽስረቶ ድሓን ሞ 50,000 70,000 ኣውፅአ ከመይ ገይረ ክገድፋ እናበለ ከም ብሓድሽ ገለ ነገር ይእትወላ ገለ ነገር 10,000 ወሲኹ ገለ ይገብረላ እንታይ ይበሃል እዚ ሓንቲ መርከብ ቀዳድ እንተለዋ
نبرت كابا بمقدال أيتدعني خام متحد انت تخيلوا نتقداد ناتا كشفنا لك اتقداد ناتا كشفن زي كل تخينو جن بوان بزي قدس كني جنزل كني زينات في خلا قديفك كال مغيار اتزبالت البوناي ازدما ابيوت وسانن اقداس النطبيو كنستوعلو دما علنا عوت مخان كان حيال مخان كان دما بو يزفلت اتاسال سيتي سيلف ماستري ناي نفسها مقصصار نفسها بعلها مكتئن زل على كئلت እዩ መግለፂ ናይ mentally strong people. Mentally strong people don't wait around for things to happen. እዚኦም ሓያላት ሰባት ንብሎም ዘለና ኢዶም ኣጣሚሮም ነገራት ክቕየሩሎም ወይ ብቶም ዝደልይዎም ንክረኽቦም ከምዚ ኢሎም ኣይኮኑን ፅበዩ ኖ እጅግኦም ሰብሲቦም ናብ ስራሕ እዮም ዝኣትዉ ነገራት ብናቶም ፃዕርን ተበግሶን ዳኣምበር ባዕሎም ጠጠው ኢሎም ከለዉ ከምዘይመፁ ኣነፂሮም ስለ ዝፈልጡ ቀልጢፎም ስጉምቲ ክወስዱ ይብገሱ ስለዚ መብዛሕቶም ቶፕ ኣትሌትስ ክሪዎም ከለዉ ኩሉ ግዜ ነገራት ክፍፀሙሎም ዘይኮነስ ባዕሎም ንክፍፅምዎም ስለ ዝብገሱ እዮም እቶም ዝለዓለ entrepreneurs ወይ ናይ ቢዝነስ ክሪኤተርስ እቲ ዝደልይዎ ነገር ኣብ ሂወት ምስኣንዎ ባዕሎም ሓፊሎም ክገብርዎ እዮም ተበጊሶም that's why ድማ ነቲ ፀጋታት ንሶም ዝፈጠርዎ ንሕና enjoy ንገብሮ ዘለና ካልኣይ እዞም mentally strong people ዝበሃሉ ወይ ከዓ ናይ ኣእምሮ ሓያላት ሰባት ዝበሃሉ እንታይ እዮም እዚኦም ኩሉ ግዜ ዕላማ ኣለዎም ዕላማ ይገብሩ እዮም they set goals እንታይ ዓይነት ዕላማ ኢልና ነርና smart goals ንጹር መዐቀኒ ዘለዎ ዕላማ ሓቀኛ ኣብ ኩነት ዝተመርኮሰ ክኸውን ዝኽእል ዝበልናዮ ከምኡ ድማ ብግዜ ዝተሓፅረ ጎል ስማርት ጎል ንብሎ ስለዚ ዕላማ ኣለዎም ዕላማ ናቶም ካብ ብኣፎም ጥራይ ኣይኮነን ኣብ ፅሑፍ ኣስፊሮም ኣቐሚጦም you have to have your goals around እንደገና break down your goals into small daily activities ነቲ ዕላማታት ነዚ ዓመት እዚኣ ተሊምካዮ ዘለኻ ወይ ተሊሞሞ ዘሎ ነቲ ዕላማ ተመቃቅሎ መዓልታዊ እንታይ ካ ክትገብር ዘለካ ነፍሲ ወከፍ ሶምን እንታይ እዩ ክፍፀም ዘሎ ኣብቲ ዕላማ ክንብል ከለና ናይ ጥዕና ክኸውን ይኽእል ናይ ቁጠባ ክኸውን ይኽእል ናይ ኩሎም ሓደ ዕላማ ጥራይ ኣይኮነ ዘለካ ዝተፈላለዩ ናይ ትምህርቲ ናይ ብዛዕባ ዕላማታት ብዙሕ ቪድዮ ኣለኒ ክትርእይዎ ትኽእሉ ኢኹም ኣብ ክልቲኡ ቪድዮ ቻነልስ ናተይ ክትርእይዎ ትኽእሉ ኢኹም ስለዚ ኣገዳሲ ዕላማኻ መዓልታዊ ገለ ክፋል ክትውስኸሉ ምእንታ ናብቲ ትደልዮ ንክትበፅሕ ዕላማ ድማ ብስራሕ እዩ ዝበፅሕ ስለዚ they get back to work ኣብቲ ዕላማኦም ንክበፅሑ ምፅሓፍ ወገለ መለ ንዑ ምርኣይ ኣይኮነን ንግሆ ተንስዮም ናብቲ ዕላማኦም ገፆም ይሰርሑ ካብ ዕላማኦም ንዘትርፎም ድማ ኢግኖር ይህብዎ ማለት እዩ you're mentally strong if you commit yourself ናይ ኣእምሮ ሓያል ሰብ ዝበሃል ቀዳመይቲ መፍለጢት ናቱ commitment እዩ ኣብቲ ዘበገሶ ዕላማ ኣዝዩ ነካስ ናብኡ committed ዝበሃል ነኺሱ ስኑ ነኺሱ እጅጉ ማዓንጡ ኣሲሩ ካብኡ ነቕ ከይበለ ንቕድሚት ዝምርሽ እዚዩ እቲ ሓደ ምልክት ናይ ኣእምሮ ብስለት ወይ ሓያል ኣእምሮ ሓያል ሰብ ዝበሃል ኣብቲ ዘበገስካዮ ነገር ብሓይሊ ምስራሕ ቀፃሊ ምስራሕ ሓደ ካብቲ ሙሉእ ሓይልካ ድማ 100% ክትህብ ክትክል ኣለካ ነንእሽተይ ትንክፍ ምንክፍ ኣይኮነን ስፖርት ትገብር ከለካ ፅቡቅ ስፖርት ክሳብ ትጠቅም መፅናዕቲ ተኮይኑ ፅቡቅ ጌርካ ስራሕ ተኮይኑ ፅቡቅ ጌርካ ኩሉ ነገር ትገብሮ ብዝበለፀን ቀፃልነት ብዘለዎ ንክትሰርሖ ምብጋስ ሓደ ካብቲ መግለፂ ናይ mentally strong people ራብዓይ adapt to progress ህይወት መቸም ቀፃልን ኩሉ ግዜ ሓንቲ ነገር ኣላታ ህይወት ካብ ጥንቲ እናተለወጠት እያ ትኸይድ ስለዚ ህይወት ናዓበየ ወይ ቼንጅ እናገበረ ክኸይድ ከሎ ኣብ ቦታኻ ጠጠው ምባል ምርጫ ኣይኮነን ጥፍኣት እዩ ምክንያቱ ነገራት እናተቀየሩ ከለዉ ስኻ ጠጠው ኢልካ እንተለኻ ድሕሪት ኢኻ ትጉተት ዘለኻ ምክንያቱ ኣብ ዝንቀሳቐስ ነገር ስኻ ጠጠው ኢልካ እንተለኻ ገዲፍካ ክኸይድ እዩ ስለዚ እንተሓመቐ በቲ ፍጥነት ናይ ዓለምና ክትንቀሳቐስ ክትክእል ኣለካ ስለዚ ነገራት ክቅየሩ ከለዉ ቴክኖሎጂ ክምዕብል ከሎ ንስኻ ምስ ዝመጣጠን ንስኻ ምስ ዝኸይድ ክእለታት ኣለክ ድዩ እቲ ዘለኪ ክእለታትኪ ይዕብይኽዮ ዲኺ ቴሌፎንኪ ቀፃሊ ኣብዴት ይገብርዎ ኣለዉ ቴክኖሎጂናትኪ ቀፃሊ ኣብዴት ይገብርዎ ኣለዉ ሓንጎልኪ ኸ ምስኡ ዝኸይድ ኣብዴት ይገብር ኣሎ ድዩ ይዓቢ ኣሎ ድዩ እዚ ከዓ ተገዲስካ ምስራሕ ሓደ ካብቲ ወሳኒ ክፋል ናይ mental strength እዩ the more and the faster you learn the more you earn زيادة تقصنايتهم حيالا سبات يعني تاسخا متن بزح استمهركالو متن قلطف استمهركالو متنو دما اتاويتاتكا صقاتاتكا كعبي مخنياتو ابي و زياره زخفلو كل غزي تاريخا بكيلوتهم لعل زباليو كل غزي سلازي اب كيلوتاتكا اتوكيركا مسرح اب بقعتاتكا اتوكيركا مسرح اب اداغاون
ተመራፅን ዝበለፀ ግንዖ ከም ትረክብ ይገብረካ they know the safest investment is in themselves ኩሉ ግዜ ድማ እቲ ዝበለፀ ወፍሪ ገንዘብካ ዝበለፀ ውፅኢት ከምፃልካ ተደሊኻ ኣብ ነፍስኻ ኢንቨስት ግበሮ ምክንያቱ ንስኻ ምስጢር ናይ ዓወትካ ስለዝኾንካ ንስኺ ቀንዲ መፍትሕ ናይ ዓወትካ ስለዝኾንኪ እቲ ትገብርዮ ወፍሪ ቀዳማይ ገንዘብካ ካብ ኣብን ኣብ ቴክኖሎጂ ዘየድልየካ ዘይትጥቀመሉ ገንዘብ ብዙሕ ተጥፍእ ኣብ ሓንጎልካ ኣብ ኣተሓሳስባኻ ኣብ ክእለትካ ኣብ መፅሓፍቲ ኣብ ትምህርቲ ኢንቨስት ትገብሮ ዝለዓለ ውፅኢት ዝለዓለ ሓጎስ ከምፃልካ ከም ዝኽእል ይሕብሩ ኩሎም ኪላታት ዝሰማምዑላ ሓንቲ ሳያ ስለዚ ኣብዚ ዓመት እዚ ክእለታትና ብቅዓታትና ጥበብናን ኩሉ ነገርና ክነዕቢ ክንብገስ ክንከና ኣለና manage the hard earned money wisely እቲ ደም ሓሪእካ ደኺምካ ርሂዝካ ተምፅኦ ዘለካ ገንዘብ በጃኹም ፅኢልኩም ኣይትላገፅሉ ገንዘብ ኣገዳሲ ነገር እዩ ንዕኡ ንክትረክብ 8-9 ሰዓት መሬት ዲኻ ኮሲርካ ጎቦ ዲኻ ፍሪስካ ሓፂን ዲኻ ኣልዒልካ ደኺምካ ተምፅኦ ኣለኻ ሰብ ዲኻ ኣልዒልካ ተምፅኦ ኣለኻ ስለዚ እዚ ገንዘብ እዚ ወርቂ እዩ ተጠንቂቕካ ኣበይ ይኸይድ በይን ይኸይድ ክትፈልጥ ክትክእል ኣለካ ነፍሲ ወከፍ ተጥፋእ ዘለካ ሳንቲም ክንደይ ሰዓታት ሰሪሕካ ከተምፅእ ክትሓስብ ኣለካ 100 ቅርሺ ተውፅእ ተለኻ ክንደይ ግዜ ሰሪሐ የምፅያ እዛ 100 ዝብል ሓሳብ ክመፀካ ኣለዎ ልዕሊ ኩሉ ድማ ሙሉእ ሂወትካ ሰራሕተኛ ኮይነ ክነብር እየ ሙሉእ ሂወተይ ደሞዝ ናወሰድኩ ክነብር እየ ኢልካ ንሓንጎልካ ክትእምነ የብልካ ኣነ ዝሰርሕ ዘለኹ ድሕሪ 5 ዓመት ድሕሪ 10 ዓመት ዝኣኽለኒ ፀጋ ሃልይኒ ብዘዋፈርኮ ኢንቨስትመንታተይን ብዝጀመርኮም ትካላተይን ክነብር እየ ዝብል ሕልሚ ክህልወና ኣለዎ ምክንያቱ ትካል ዘለዎ ቢዝነስ ዘለዎ ንነፍሱ ጥራይ ዘይኮነ ንሕብረተሰቡ ንከባቢዩ ዝለዓለ ኣበርክቶ ስለ ዝገብር ዓድና ሕብረተሰብና እውን ካባና ተፀባይ ስለ ዝኾነ ሰራሕተኛ እንተኮይንና ብዙሕ ክንሕግዞ ዓቕምና ድሩት ክኸውን ወሃብቲ ስራሕ ተኮይንና ግን ዕድላት ክንፈጥር ንኽእል ኢና ሓምሸይቲ mentally strong people are generous and humble ለጋሳትን ከምኡ ድማ ትሕትና ዘለዎምን እዮም እቶም ሓያላት ዝበሃሉ ሰባት ቀዳማይ mentally strong people don't get pleasure from external gratification መብዛሕትኦም እቶም ሓያላት ንብሎም ሰባት ካብ ናይ ደገ ምጎሳን ካብ ካልእ ካብ ደገ ዘሎ ነገራትን ኣይኮነን ሓጎሶም ካብ ውሽጦም እዩ ስለዚ ተቀዳመይቲ መርኣይት ወይ ንሓደ ሰብ ሓያል ዲ ሓያልን ክትፈልጦ ዝኾነ ይኹን ንዓኻ ከርኢ ኢሉ ክእርር ኢሉ ዝገብሮ ነገር የብሉ ምክንያቱ ንዓኻ ከርኢ ግዜ የጥፍእኒ ተዛላቶ ግዜ ንዕቤቱ ነቲ ክእለታቱ ንምብላሕን ንዑ ሓጎስን እንጆይ ክገብር ነበር ንሰብ ከርኢ ክብል ኣይደክምኒ ግዜኡ ንብረቱን ጉልበቱን ኣየጠፍእኒ ንሰብ ከተርኢ ክትብል ብዙሕ ክሳራታት ትገብር ተለኻ ድሮ mentally strong ኣይኮንካን ስለዚ እዚኣ ትግዜኻ ኣብ ነፍስኻ ኣብ ዕቤትካ ኣጥፋእዮ እንተኽኢልካ you're not afraid to share your knowledge ከምኡ ድማ ሓደ ሓያል ሰብ ዝበሃል ወይ mentally strong people they share what they know ዝፈልጥዎ ነገራት ከካፍሉ ኣይሓፍሩን ኣሕማቕ ኣይስምዖን እዩ ካልኦት ዝቕድሞም ዘሎ ኮይኑ እውን ኣይስምዖምን እዩ sharing is caring ፍልጠትካ ምክፋል ልጋስነት ወይ ድንጋፀ እዩ ዝቁፀር so you like helping people to do better ኣነ በዛ ነፍሰይ ብሙሉእ ዝተኸታተልናተይ ወይ ብሙሉእ ሕብረተሰብናትና ብቁጠባ ሓፍተ ኢሉ ንኩልና ፅቡቕ ምዃኑ ካብ ልበየ ዝኣምን ንኩልና ንዓይ ጥራይ ኣይኮነን ሕብረተሰብካ እንተማዕቢሉ ንኩሉ ሰብ በዓል ስራሕ ረክብ በዓል ትካላት ስለ ዝዓቢ ካልእ ፀጋታት ይርከብ ስለዚ ብልበይ ክንዓብን ክንልወጥን ዝለዓለ ደረጃ ክንበፅሕን ካብ ልበየ ዝምነ most of all you are genuinely happy for them when they do succeed ክሕጉሱ ክዕወቱ ከለዉ ድማ እቶም ሰባት ካብ መጠን ንላዕሊ ይሕጉሰካ ይብለና so you don't look at others as competition ኩሉ ግዜ ንሰባት ከመወዳደርትካ ኣይኮኑን ዝኾነ ሰብ ኣብ ሕብረተሰብና ብፍላይ ንእሽተይ ምስ ፈለጠ ዝኾነ ነገር ክሕብር ኣይደልን እዩ ወይ ከርኢ ይደልን እዩ ምክንያቱ መወዳድርትካ ዝኸውን ዘሎ yes ኣለና ሂወት ውድድር እውን ኣለዋ እንታይ ማለት እዩ ግን ብዙሕ ነገራት ኣለካ ስኻ ከም መወዳደሩ ዘይኮነስ ንኻልኦት ብምሕጋዝካ ተመሊስካ ትሕገዘሉ እዚኣ ክንፈልጥ ንክእል ኣለና ንሰባት ቅሩብ ናብ ጥቃኻ ምስ ተምፃእካዮም ዝያዳ ክትጥቀመሎም ክትሕግዞም ትኽእል ስለዚ ንስኻ ብምብርካትካ ዝለዓለ ወላ እቲ ቢዝነስ ዝበሃል ሎሚ ንሰባት ሽግራቶም ፀገማቶም መፍታሕ እዩ ኮይኑ ዘሎ ንሰባት ኣታሊልካ ኣይኮነን ቢዝነስ ንሰባት እናተሓጎሱ ታንኪዩ እናበሉ ክኸፍሉካ ዝኽእሉ ቢዝነስ ኢና ንዛረብ ዘለና ኣብዚ ግዜ እዚ ኣብ 21 ክፍለ ዘመን ኣታሊልካ ዝመፅእ ገንዘብ ሓፂር ይዕምሩ ንሰባት ዕጊብካ ዕዊትካ ኣብ ሂወቶም ከም ዝሕጎሱን ከም ዝዕወቱን ጌርካ ትረኽቦ ፀጋ ግን ይግባኣካ እዩ ቀፅሎ እናበሉ ድማ የተባብዑካ
ስለዚ ናይ ሎሚ ትምህርቲ ከመይ ጌርና ሓንጎልና ኣተሓሳስባና ሓያል ንገብሮ ሓያል ኣተሓሳስባ ጥዑይ ጥዕና ጥዑይ ኣካላት ፅሩይ ሓንጎል ዕዉት ህይወት ድማ ክህልዎ ስለዝኽእል ስለዚ ኣብ ኩሉ ክፋል ናይ ህይወትና ክንዕወተሉ ንደሊ ክጠቕመና ዝኽእል ነጥብታት እየ ደራዲረ ዘለኹ እቶም ንመጀመርያ ትመፁ ዘለኹም ሽመይ ጆርጆ ድራር ይበሃል ኣብ ብዙሕ ሃናፂ ዝኾነ ትምህርቲ ከም ሕብረተሰብን ከም ግለሰብን ክዕብየናን ክልውጠናን ዝኽእል ኣብ ጂ ድራር ኣለኩም ትሕዝቶ ከምኡውን ድራር ሾው ኣሎ ካልእ ዓይነት ትሕዝቶ እውን ከምኡ ድማ ኣብ ቁጠባ ዘተኮረ ትምህርታት ተደሊኹም ድማ ኣብ ድራር ህይወት ኣብዚ ዌብሳይት ኣለኩም ከም ወትሩ እቶም ትመሃሩን ትዓብዩን ዘለኹም ቀፅልዎ ፅቡቅ ገበርኩም ከም ወትሩ ድማ ናትኩም ርእቶ ናትኩም ፊድባክ እንታይ ይመስለኩም ትውስኹሉ እንተሎ ኣብ ኮሜንት ቀፅልዎ ፀሓፉለይ ንዓይ እውን ይሕግዘኒ ንካልኦት ሰባት ተድልዮም ተኮይና ዛ ቪድዮ ድማ ሼር ክትገብሩሎም ትኽእሉ ድሕሪ ምባል ናይ ሎሚ ትምህርቲ ኣብ ዝወድእ ኣለኹ ኣብ ካልእ ክሳብ ንራኸብ ደሓን ኩኑ ቻው